ባና ዓርሳ ክተጥፍእ ዝገበራ ሓድሽ ሚስጥር ወፂኡ እኒኦ። ነቶም ዘይፈለጥኩም ኢና፣ ካልድ ዓብዱ ዝበሃል ዓርኪ ነይርዋ። ቪድዮ ናይ ጽያፍ ሒዝላ ከሳቕያ። ሓለይቲ ናተይ ንኸተምስሉ ከምዛ ፈተውተይ። ሰካር በቕሊ መጸት ምስ ሕዛባ። በቶም ኣቕሽሽቲ ብንክል ኣብልለይ። ኣብቲ በቃ እዛ ብሓጺሩሲ ተዋህዶ ትበሃል። ሕጂ ተዋህዶ ሜትክኺ፣ ሜትክኺ ኣቲ ምሽምሽቲ ተዋህዶ፣ ምሽምሽቲ ተዋህዶ፣ ምሽምሽቲ። ኣነ ትግራዋይ እየ። ሰላማት ነዚኣ ትመስል በዓልቲ ቤትና። ኣታ ዋ፣ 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 ኣታ እንታይ ዝኸውን? ኣታ ዋ! እዚኣን ነዚኣን እያ፣ እዚኣን ነዚኣን እያ፣ እዚኦም ነዚኦም እዮም። Oh my God! ዮ፣ what's up? ሰላም፣ ሰላም፣ ደሕና ድኹም ጸኒሕኩም? ቅዱስ እየ፣ ተመይሰ መጸ እኒአኹ። ንሎማዓንቲ ሒዘልኩም መጻኹ ቪድዮ ንዓኹም መሳቕ መዝናነይና ደስ ዝብሉ ቪድዮታት እኒአው። ከምኡ ድማ ባና ሓፍትና ዓርሳ ክተጥፍእ ዝገበራ ሓድሽ ሚስጥር ወፂኡ እኒኦ። ነቶም ዘይፈለጥኩም ኢና፣ ካልድ ዓብዱ ዝበሃል ዓርኪ ነይርዋ። ቪድዮ ናይ ጽያፍ ሒዝላ ከሳቕያ። እዚኦም እውን ከምዚኦም ዝመሳሰሉ ቪድዮታት እኒአው ክንርኢ ኢና። ሓድሽ ቤተሰብ ተሃሊኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ ኢኹም። እዚ ቪድዮ ተስመችኩም ላይክ ላገበርኩም ጀምሮ ንኽትስክላ ቪድዮታት። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋተይ መጀመሪትና ትኾን እስኪ ብዛ ዝለላ ሓውና እስኪ ንጀምር። ሓንቲ ጻዕዳ ሒዝና መፂኡ እኒሀ፣ እስኪ ብዚ ንጀምር። ሰላማት ሰላማት፣ ነዚኣ ትመስል በዓልቲ ቤትና። ተሓራሲ መሬት ትብለካ፣ እንታይ ኣለዎም ቤተሰብካ ይትብለካ፣ ፍቕሪ ጥራይ። ኖ፣ ኖ፣ ፍቕሪ ጥራይ ይኾነይ። እስኻ ካብዛ ዓዲ ትወፅእ ስለ ዝደለኻ እዩ እምበይ። ኧረ፣ ኧረ። ፍቕሪ ጥራይ። መርቑና እስኪ መርቑና፣ ነሽነሽ መርቐና፣ ንኻልኦት ጥራይ ትመርቕ። እስኪ ቆልዑ ወሊድኩም ኣብዚ ሶሻል ሚድያ ወፂኹም ብሰላም ደስታ እንትነብሩ ይግበረልኩም። ኣነ መሪቐ ይኽእል እዩ፣ ባይዙ እስኪ መርቕዎም እስኪ ኣብ ኮሜንት ብቻ። And the tree. ወይ ጉድ፣ ወይ ጉድ፣ ተኣምር እዩ። ግን ማለተይ ብኖርማል ትሓስቦ ዘለኻ እሱ ኣብ ውሽጢ ዓዲ እኒኦ፣ ኣብ ትግራይ እኒኦ። ማለት ክወፅእ ስለ ዝደለየ ምናምን ተጠቒሙላ ከይኾን ዝዓድል ኢለ እየ ሓሲበ ኣነ ብሃየ ሓሳብ። እና እስኪ መርቕዎ እስኪ ኣብ ኮሜንት እስኪ። 6፣ 7፣ 8፣ 9፣ 10 ዓመታት። እዋ፣ 10 ዓመት ሲ ሰበይቲ ጣዕምኩን ትብል ኣለኻ። ወይለከ፣ እንታይ ትብል ኣለኻ? 15 ኸዓ፣ እዚ 10 ዓመት ከዓ ብክንደይ ኣርብሓ ይመስለካ? ብ360 መዓልቲ። 360 መዓልቲ ዝረብሑ ብ10 ዓመት ክንደይ ትብል? 3600 መዓልቲ። እሞ እንታይ ትገብር ደኣ? ተቓጺሉ። ራፌ፣ በስመ ኣብ። እንታይ ትገብር ደኣ? ጸሎት። እሞ ሓቅኻ እንዲኻ ብጫ ቆቢዕ ክትገብር ደኣ፣ ፈሊስካ እንዲኻ ንስኻ ደኣ። ወዲእኻ እንዲኻ ንስኻ ደኣ፣ ንስኻ ደኣ እንታይ ሰበይቲ ትድልየካ ደኣ? ኣጋጣሚ ሓቃ ካብ ብጫ ቆቢዕ ዝገብሩ ፈለስቲ ኣለዉ እኮ። ከምኡ ድዩ ብጫ ቆቢዕ ገብሩ፣ በቃ ወዲእኻዮ እንዲኻ፣ መኒንካ እንዲኻ ደኣ። ዋይ፣ ኣታ ዘሪት ሓወይ፣ ኮቲምካ ሕጂ ጽቡቕ ጌርካ። 10 ዓመት? እዋ፣ እዋ፣ 10 ዓመት። ሰው እሞ በስመ ኣብ ወወልድ ወመንፈስ ቅዱስ፣ 10 ዓመትስ ብተስፋ ብቻ፣ በቃ ብህርፋን ብተስፋ ብቻ። ዋየይ፣ ዋየይ ይበል ኣፌ ሕዚ ማርያም። ሰው 10 ዓመት ዝኣክል 3500 መዓልትስ ኣፌ ሕዚ ወዲ 50 ተኾይኑ፣ ኣፌ ቅድሚ 10 ዓመት ወዲ 40 ነይሩ ማለት ወጣት ነይሩ። ኣብ ሓዊ ነይሩ ኣፌ። እና ኣብ ሰዓት እሱ፣ ኣብ ሰዓት እሱ ሒዙ ክሳብ ሕዚ ሰበይቲ ለይግነየሉ ምኽንያት እንታይ እዩ? እስኪ ሓሳብኩም ኣብ ኮሜንት ልሃገረፅኩም እስኪ። ክፃወት ክስሕቕ ናብዛ ቲክቶክ መፅየ። መፂኺ ዳዊት፣ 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 ዳዊት እንዳበልኪ ብፅብፅ ብልክኒ። ዋ፣ እዛ ቆልዓስ ጥዕይቲ እያ ትመስል፣ ጥዕይቲ እያ፣ ሕያወይቲ እያ ትመስል። ማለትሲ ፍቕሪ ናይ ሰብ ኣለዋ ገለ ገለ ኢላ። ኣነ ኸዓ ደሓን ምሳይ ከእትወኪ እየ፣ ብሓንሳእ ክንዕል ኢና፣ ክንስሕቕ ኢና ገለ ኢለ እየ ተረዲእኽኒ። ነዕልል ንፃወት ነርና፣ ፈቴካ። መጨረሻው ለብዚ ለፍቕሪ ኣቲኻ። ምስኪናይ ዳዊት፣ ዳዊት ምስኪናይ ያ። ዘይበላዕና እዚኣ ከተጉስዓና ሱቕ ኢላ። ከይበላዕኹ እንታይ ምኩሳዕ ኣዚኒ ሕጂ ከይበላዕኩ ከይጸገብኩ። ልዛ ኮኳይ። ከይጸገብኩ ተኩስዓኒ። ኣብልዓና። ሰብ ጽቡቕ ይኾነ ኣሕዋት፣ ሰብ ጽቡቕ ይኾነ ኢለ ኣሎ። ህይወት ድያ እንታይ እያ ከምዚ ገይራ መሪራትኒ፣ ኣዚ ወዲ ሓጂ። ኣይ ወዲ ሓጂ ምስኪን። ይካሎ መፅኡ ሰሚዕካ ተኩስዓኒ ዘይፀገቡ። ወይ ጉድ። ጭራሽ ብኮኳ፣ ንኮኳ እያ ከምዚ ገይሩስ። ለይብላዕኩ ተኩስዐኒ ምናምን ኢሉ ከምዚ ገይሩ። ኧረ፣ ኧረ፣ ኧረ ወዲ ሓጂ። ኑድል እዩ ዝበሃል እዚ። ገርፈጥፈጥ። ይኣኽለና፣ ይኣኽለና። ካብ ዝበሃል ናብ ወዲ ሓጂ ቪድዮ ንርኢ እንደሊ። ኣዳም። ኣወዳት ጠላማት። ኣዳመይ፣ ነፍሰ ጾር እዩ ዘሎ። ነፍሰ ጾር? እንታይ እሞ ሕጂ ንዓይ? ማለተይ፣ እንታይ ክንገብር ከም ዘለና ክንዘራረብ እየ መጺኣካ። ንኽትጠንሲ እኮ ውዕል ኣይነበረናን። እንታይ ማለትካ እዩ ኣዳም? ዋእ፣ ኣነ ክትጠንሲ መደብ ትበሃል የብለይን፣ ኣይደልን እየ። እሞ ጠኒሰ እኮ እየ ዝብለካ ዘለኹ። ዋእ፣ እሞ ኣይነደለኹን። ዋእ፣ ኣዳም እንታይ ትኾን ኣለኻ? ኣነ እኮ ሕምምቲ ኣደይ ገዲፈ እየ ደድሕሬኻ ዘብዘብ ዝብል ነይረ። ሕጂ እንታይ ክትገድፈኒ? እስከ ስቕ በሊ። እስቲ ትብልዮ ዘለኺ ከብደይ ኣብልዓኒ ወይስ? ባይዘወይ እዛ ቪድዮ እዚኣ ንደቂ ኣንስትዮ ኣሕዋትና ሃም ትምህርቲ ትኾነክን እያ። ማለተይ ሓደ ወዲ ምሳኺ ክዘናጋዕ ክስሕቕ፣ ማለተይ ምሳኺ እስኺ ለተፍቀርዮ ምናምን ትኽእል ኢኺ። ግን ኣነ ኣብዛኛው በቃ መብዛሕትኡ ግዜ ልሪኦ ሃመይ ድዩ በቃ ሃምዚ በቃ እሳ ትደሊ፣ እሳ ትጠንስ፣ እሳ ትወልድ ምናምን ደሊ እሞ እሱ ግን ኣይደሊ። ማለት ሓደ ሓደ ኣይሰኣን እያ፣ ሓደ ሓደ ደደብ ኣወዳት ምናምን ኣይሰኣን እየ መቸም። እና በቃ ተጠንቀቃ፣ እዚ ነገር እዚ በቃ ኣብ ብዙሕ እዩ ተደጋጋሚ። ማለት እሳ ትጠንስ፣ ካብኡ እሱ ችዲ ክዲ ምናምን ኣነ እንታይ ከብልዐኪ ምናምን ኢሉ ሓዲግዋ ይኸድ። ናዛ ነገር እዚኣ እንዳተምሃርክን ከም ትምህርቲ ትኾነክን እያ። እስኪ እዚ ዶ ክጭክን? ኣንታ ገለ እዩ ተቆርበቱ እምበር ኣነስ ደጋጊመ እየ ነጊረዮ ኣይፍቅረካን ኢለ። እሱ ግን ሓንሳብ ባቡር ክኣቱ እየ ዶ ሓንሳብ ክሕነቕ እየ ዶ ገለ እዩ ዝብለኒ ስቕ ኢሉ። እንታይ ክትብል ኣለኻ ክንዱ? እንታይ እሞ ፈሊጠሉ? ሓንሳብ ባቡር ክኣቱ እየ ዶ ይብለኒ፣ ኣነ ኸዓ ተሳኢልካ ስደድለይ እየ ዝብሎ። ኣብቲ ባቡር እንዳኣተወ? እንታይ ደኣ እሞ ኩላህና ነቐብጽ። ኣገናዕ በሊ በጃኺ ኢለኪ። ዋው፣ ኦ ማይ ጉድነስ። ፈሪሑ። ኣብቲ ባቡር እንዳኣተወ። ዋው፣ ዋው። ዋው፣ እስኺ ንሓዳረይ ትኾኒ፣ እስኺ ንፍቕረይ ትኾኒ ምናምን ኢሉ ተራጊምዋ እኒሀ እዚ። ወይ ጉድ። ቬሎ ኣለኒ፣ ቃል ኪዳን ኣለኒ፣ እንታይ ተሪፉ? መርዓዊ። እኔኹ ኣነ። እኔኹ። ቬሎ እኔዋ፣ ቃል ኪዳን እኔዋ። በቃ፣ እሳ እኒኣ፣ ካብ መን ተሪፉ? መርዓዊ ወዲ። እኔኹ ኣነ። ኣነ ላለኹ ከምዚ ኣይትሰከፊ። ክሳብ እንድዚ ኣየብጻሕኺ። ወይ ለለ ኣብዚ እኒው ሲንግላት መሊኦም። ንስኻ ሲንግል ኢኻ፣ ሓዚ ንባዕልኻ ንስኻ ትርኢ ኣለኻ። ንስኻ ጻዕዳ ቲሸርት ጌርካ እኒኻ ሲንግል ኢኻ። እና ንተሓባበራ ዝሓብትና። ሓንቲ ወልፊ ዓይኒ ልበይ ዝሃርፋ ኣነስ ፈሪሀ። እታ ወዲ ትጠንቀቕ ማፓ ኣለዋ እዛ ጓል። ኣይ ታዲ ትዝ ኢልኒ ኣብዚ ማለት ኣብዛኛው ወድስ ብህምዚ ዓይነት ደርፊ እዩ ዝሽወድ። ማለት ከምዚ ዓይነት ደርፊ ምናምን ትጋብዞማ፣ ከምዚ ላጨፈረት ሳ ምናምን ወይ ቶርክ ላገበረት ምናምን በቃ ተዑደር ዝወዲካ ይብትን። ዕድሉ ሕዞም ኦሙ ይቐርዮ ነው። ኢና በቃ ፈሪሕና ኣቱም ሰባት። ፈሪሕና። እዚ እኮ ትዝ ክብሎ እዩ፣ ሕዚ ድሽ ኣምጃ ስዕስዕስዕስ ኣቢሉ። ፈሪሕና ዝግበር ዘሎ ትሪእዎ ዘለኹም እንታይ እዩ ዝኸውን ዘሎ? ሰብ ክንደይ ባሕርን ክንደይ ሰሃራን ከፊሉ ተማሂሩ ደቁ ሒዙ ኣብ ዓቢ ወሊዱ ሓዳሩ። ትጠንቀቕዋ። ህይወቱ ገይሩ ንዓዱ ክልል ንምለስ ኣብ ከምዚ ዓይነት ደረጃ ክወድቕ ሲ ብጣዕሚ ዘይወሓጠልካ። ጋይስ፣ ኣብ ልቢ ፈሪሐ እኳ፣ ፈሪሐ በቃ። ባይዞይ እዘን ብሃምስ ከይትሸወዱ፣ እዘን ሓደ ሓደ ኣዋልድ ኣብ ቲክቶክ ከምዚ ብፊልተር ምናምን ሜክኣፕ ገይረን ምናምን ይኣትያ ላይቭ እሞ፣ ካብኡ በቃ ወዲ ዓብድ ላይቭ ኣትዩ ሓደ ግዜ ዝኾነ ውግዕ ኣቢላቶ፣ ዝኾነ ገጽ ተሪያቶ፣ ዋይ እስኻ እኮ ሽኮሪና ኢኻ፣ ዋይ እስኻ እኮ ብጣዕሚ እኮ ኢኻ ምሲ፣ ዋይ ክትጽብቕ፣ ዋይ ምናምን ተኢላቶ፣ ዋ፣ ተወዲኣ እንድያ ይብትን ኣሎ። እና ኣወዳት ዛምዚ ዓይነት ነገር ንእሽተይ ጥንቅቕ ኣልኩም ዝሓሰብኩም፣ እሺ? እሺ፣ ሰላም ዶ? ሰላም ዲ። ምስ መን ኢና? ምስ ሮባ። እሺ ሮባ፣ ምሳሕ መሲሕኻ? ኣይ፣ ምሳሕ። ብጣዕሚ ትፈትዎ ምግቢ ወይ ደስ ዝብለካ ምግቢ እንታይ እዩ? ዝተቐረ እየ ዝበልዕ ኣነ። ሓቁ፣ ዋ። እሺ፣ ፍልይ ዝበለ ባ ደስ ዝብለካ ነገር እንታይ እዩ? ኣይ፣ ደሓን ኣብ ገዛ ዘሎ ወይ ዝተቐረ ችግር የብሉ። ዘለክ ስኺ። ኣለ ሃሌት ለቡና ሕውስ ተተብላ ነገራት ክጸባብቕ ነይሩ እዩ። ሓደ ጸውዕ ተታሂልካ ኸ? ፍርፍር ብጣዕሚ እየ ዝፈቱ። ፍርፍር? ፍርፍር? ፍርፍር። ዋ፣ ኧረ ሕደጉ። ፍርፍር ኣይፍተይ ነገሩ። ኣብ ጭንቂ ግዜ ትኾን እያ። ትፈቱ? ኦ። እሺ፣ በቃ ገዛኻ ከይድካ ሰሪሕኻ ብላዕ። እ? ሰሪሕኻ። ዋየ ይበል ሕዚ፣ ዋየ ይበል እስኻ ማለት ዋ፣ እንታይ ዓይነት ኢንተርቪው? ኣቱም ሰባት ሕደጉ፣ ከምዚ ኢንተርቪው ትገብራ፣ ከምዚ ኢንተርቪው ትገብራ ኣዋልድ ሕደጋ። እም? ሕደጋ። ተኾነ ወሲድኺ ገዛኺ ቡና ከስቲኺ ምናምን ነገራት ኣስተማቒርኩም ምናምን ገዛኦም ሰደድኽዮ። በይ ገዛኻ ከይድካ ብላዕ። ሕደጋ እስኪ። ስጋ ኢለ ኣነስ ሓንቲ መዓልቲ እኳ ጓል ኣንስተይቲ ጥዒመ ዘይፈልጥ ኣብዚ ኤውሮጳ። ሓንቲ መዓልቲ እኳ። በቃ ብዕለት 12 ሚካኤል ሕዳር 2014 ጓል ኣንስተይቲ ዝተዓምኩ። ተረኺብካ ሰጠጥ። ኣፌ ምስኪን፣ እስኪ ዳዊት ኣብዚ ለለ ይሓኹረሎም ኣሎ፣ እስኪ ንረኦም። ኣቱም ሰባት፣ ቀደም ሮማ ትበሃል ሰበይቲ ነይራ። ሮማ ትበሃል ሰበይቲ ብዚ ማስ ሜድያስ ይፈልጥ ነይረ እየ። መሲልኒ ድዩ ወይ ናይ ብሓቂ ድየ ሮማ ትበሃል ሰብ ዝፈልጥ ነይረ ይተሓዋወሰኒ ኣሎ። እንተ ነይራ ደሃያ ንገሩና። ኣረ ዳዊት ርጉም እዩ ማርያም። ዳዊት። ንጉስ ጫካ ድያ ኮይና? ዋላስ ኣበየናይ ክፍለ ዓለም እያ ዘላ? ብፍላይ እታ ናይ መወዳእታ ዝሰርሐታ ቪድዮስ ገለ ዕንጨይቲ እንዳኣረየት ገለ እያ ሰሪሓታ። ሕጂ ብቲ በረኻ ገለ ኣጋጢምዋ ከይከውን። ዋንታ ቁም ነገራት እታ ሰበይትና ኣጥፊእና ኮይና ኣብዚ ዓሸውሸው ንብል ዘለና። ኧረ ተውኝ። ግደፉ ባ ግደፉ፣ ሮማ ሸጥ መዓንጣ ኣምጹልና ግደፉ። ሕደግ፣ ሕደግ ዳዊት፣ ሕደግ እዛ ካብ ዘይትብጽሐና፣ ተጊረትካ። ሮማ ተጊረትካ፣ እዋ። ድገም፣ ድገም። ኣምባሳደረይ ፈታሒ ነውጺ። አ? ስማዓኒ እንዶ ትበሪኽ ድምጺ። ንገረኒ ኣጋዊ ጸሓይ። ምስኪናይ፣ ኣዕቢዳቶ በቃ። እስኪ። ክትዓርብ ድያ ክትበርቕ ሰማይ። ኣምባሳደረይ ፈታሕ ድገም። ላትሪ እቲኣ ትሓድር ሕዚ በቃ። ክትዓርብ ድያ ክትበርቕ ሰማይ። ንምንታይ ኢኽን ግን ከምዚ ትገብራ? ማለት ሓደ ሓደ እኒአኽን ደቂ ኣንስትዮስ ኣብ መርዓ ምናምን እናጨፈርኽን ወይ ኣብ ዝኾነ ኣብ ናዳ ቤት መርዓ ምናምን ከይድኽንስ ካብስ፣ ካብ ዝወድእ ኣጨፊርኽን፣ ኣጨፊርኽን፣ ኣጨፊርኽን በል ቻው ምናምን ኢልኽን ትኸዳ። ንምንታይ? አ? ኣወድኦ ነገራት። ብድድ ኢሉ ዝሳዕስዐ መንእሰይ እንዲ ሓቀይ። ካብ ሊብያ ኣትሒዙ ናይ ምስዕሳዕ ሓርበኛ ዝነበረ እንዲ ሓቀይ። እንታይ ገይርኩም ሕጂ ደኣ ተቆጥዕዎ ዘለኹም? ካብ ሊብያ ናብ ኢታሊ እንዳሰገሩ፣ ነታ መርከብ እዚ ኩሉ ማዕበልን ንፋስን እንዳናወጻ፣ ሰብ እዝግዮ ማርያም ማርያም እንዳበለ፣ ኣነ ንህዝበይን ሃገረይን ዘይገብሮ ነገር የብለይን ኢሉ፣ ካብ ሚእትን ገለን ሰብ ብድድ ኢሉ ዝሳዕስዐ መንእሰይ እንዲ ሓቀይ። በስመ ኣብ ማርያም፣ ዴቭ በቃ ይናገር እዩ። በስመ ኣብ። ኧረ፣ ኧረ። ዋንታይ ደኣ ሕጂ እንታይ ገይርኩም ትሕርቅዎ ዘለኹም? ቅድሚ ሕጂ ናይ ምስዕሳዕ መሰሉ ተጋሂሱ። ምስ ሄለን መለስ ምስዕሳዕ ዶ ከሊእኹሞ ሓቀይ? ሕጂ ኸኣ እንታይ ኢኹም ኢልኩሞ ቲክቶክ እንዳ ሓዘን ቀይርዋ ዘሎ? እዚ ኩሉ መስዋእትታት ካብ ሊብያ ኣትሒዙ እንዳሳዕስዐ ባሕሪ ጨዲዱ ዝሓለፈ መንእሰይ እባ ማዕረ ክንድኡ ተጉህይዎ። ጽቡቕ ምሽ ምስ ኣዋልድ ገለ ስዕስዕ ነይሩ ሓደ ግዜ። ወይ ንሰን ኣሕዲግኩሞ ተኾይንኩም ምለስሉ። ወይ ምስዕሳዕ ተኾይኑ ኸኣ ዋላ ኣብ ገዛኹም ዓዲምኩም ድዩ ገለ ኣሳዕስዕዎ ለንቀነ ኣብ ላይቭ ጥራሕ እዩ ዝሓርቕ ዘሎ ይቁጣዕ ኣሎ። ኢሱ ባይዞ እዮም ትፈልጥዎ፣ ብጣዕሚ ጽቡቕ እዩ ኾይኑ እዩ ቲክቶክ። እስኪ ኣብዚ ለለ እስኪ ንሻውዓይ ግዜ ጋቢዝካያ ገዛይ ክኸድ ትብለካ ተላ። ኣታ ኣምላኸይ፣ ኣታ ደይ ማርያም፣ ኣደይ ማርያም። ያ፣ ያ ስለ ነርኣይ፣ ያ ስለ ነርኣይ፣ ያ መጻወቲ ኮይነ፣ ያ ምሳሕ ሰብ ኮይነ። ኧረ። ኣታ ኣምላኸይ፣ ኣታ ደይ ማርያም፣ ኣደይ ማርያም። እያ ስለ ዘርኣይ፣ እያ ስለ ዘርኣይ፣ እያ መፃወቲ ኮይነ፣ እያ ምሳሕ ሰብ ኮይነ። ኧረ ሕደጉዋ፣ ከምዚ ዓይነት ሚም ዝሰራሕኩም ሰባት ሕደጉ፣ እዛኹማ ሕደጉ ኣይበሃል እዩ፣ ብሰብ ይቕለድ እዩ። ኣይንቐልድ፣ ብከምዚ ዓይነት ሰብ ኣይንቐልድ። እስኪ ኣብዚ ለለ እስኪ ፋዘር ወጣት እናሃለኹ ኢሉ ወግዒ ክጅምር ከሎ፣ እሺ። ኢለ ነዚ ዊስኪ ግስም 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 ኣቢለ በቲ ዊስኪ ሕዝ ኣቢለ ገጹ ስኒ ሰለስተ ስላሴ ኣድርጽ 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 ኣብሎ ኣለኹ። ከምዚ ምስ በለ ቴስታ ገይረ፣ ቴስታ ገይረ ሓንቲ ምስ ሃረምክዎ እቲ እንታይ ተራእይዎ መሲልኩም? ናብ መንግስቲ ሰማይ ዝኸይድ ዘሎ መሲልዎ ሸጊጉ በቲ ካብቲ መስተ ሰትይዎ ነበረ። ቴስታ ምስ ሃረምክዎስ ሓዊስ። ኣብ ፋዘር ዘሎ ሳክስ እኮ ሳክስ ይኾን እዩ። ማለተይ፣ ኣዚ ኣቦኻ ምናምን፣ ፋዘር ብሀመይ ተማሂርካ ምናምን ትልካዮ፣ ኣነ ይብለካ፣ ጥራሕ እግረይ ላጎየኹ ምናምን። ብቻ እስኪ ንዓበይቲ ወገን ምስማዕ ደስ በሃሊ። ሓንቲ ነገር ክብለኩም ኣሕዋተይ ኩላትኩም፣ ማለት ወዲ ሰብ ኣፍቅሮ ኣኽብሮ በሎ። ኣፍቂርካዮ ኣለኻ ናይ ልብኻ ተዛረብ። ስለምንታይ? ጽባሕ ኣተዓሰካ እዩ። ካልእ ዘሎኸ እቲ ዘይተፍቅራ ጋል፣ እቲኣ ዘይተፍቅራ ኣወዳት ማለት ብሓባር፣ እቲኣ ዘይተፍቅራ ጋል የፍቅረኪ ኢልካ ብኣፍካ ከይትምሕለላ። ስለምንታይ? ውሽጣ ተሳቕያ ንዓኻ ኢላ። መዓልቲ ኣሎ ፍሉጥ ኣይኮነን። እንታይ እሞ ዘይንስኻ ነብስኻ መሲልካ ክትቀርባ ትኽእል ኢኻ። ናይ እና እዚ ሓውና ሃም ዝበሎ እዩ ማለት ሕዚ ሓደ ወዲ ኣብዛኛው በቃ መብዛሕትኡ ወዲ ሕዚ ይፈትየኪ ምናምን እዩ ማለት ኖርማል ይስክስ እዩ። በቃ ዋላ ኣይፍተያ ምናምን ልኾነ ክጥቀማ ምናምን ደልዩ፣ ወይ ለለ ምስኣ ፆታዊ ርክብ ምናምን ክገብር ስለዝደለየ ምናምን ይፈትየኪ ምናምን ኢላ እሳ ለለ ብንፁህ ልባ ምናምን ትቐርቦ ማለት እዩ። መብዛሕትአን ኣዋልድ ከምኡ እየን፣ ብንፁህ ልበን እየን ዝቐርባ። ካብኡ በቃ ድሓረ እሱ ድሌቱ ምስ ገበረ በቃ ችዲ ምናምን ይብላ። ኧረ ትጉዳእ። እና ደቂ ኣንስትዮ ኣሕዋትና ዘምሳት ንእሽተይ ኢላ ተማርኸን እስኪ። እስከ ዝደለ ዝኾነት ቪድዮ ኢና ንሪኣ። ላዕሊ ምጥማት መሰል እዩ። ትድይብ ተኽኢልካ ጠምት። ግን ላዕሊ ጠሚትካ እውን ታሕቲ እንድሕር ዘጽድፈካ ኮይኑ ቅድም ታሕቲ ትጥምት። ንምንታይ መስለካ ታሕቲ ትጥምት? ትሕተኻ ዘሎ ምስ ረኣኻ ሓደጋታት ከም ዘሎ ትፈልጥ። ነታ ዘለኻያ ተመስግን። ላዕሊ ጥራይ እንድሕር ጥምት ኮይንካ ኸኣ ኣይትጠምት ዘይኮነ ላዕልን ታሕትን ተጠመትካ ታሕቲ ትጥምት። ተመስገን። ላዕሊ ጥምት ከርክቦ እየ መሰልካ እዩ። ግን ዘይኮንካዮ ምዃንስ እንታይ ይገብረልካ? እዚ ቪድዮ ተመችኩም ኢለ ተስፋ ይገብር። ባይዘ ከምዚ ዓይነት ቪድዮታት ለምፀልኩም ዘለኹ ንምሃር ስለ ዝደለኹ እየ ሓደ ሓደ ነገራት። እስኪ ናብ ቀፃሊ ቪድዮ ኢና ንኸድ። ናበይ ደልይዎ እንዳ? ኣውዕለይ ድዩ ክብለኒ? ኩሉ ሰንበይ። ኤልሲ። ኣቤት። ንምናልባት ኣዳለዉ ካልኣይቲ። እወ፣ ናይ ምሉእ መዓልቲ ዓሚል ክኾነና እዩ ዝመስል ዘሎ። ባይዞይ ምግቢ ከምዚ ጌርካ ትኾልስ ኔካ። ሰብኣይ ተኾይኑ ሰብኣይ ክመስል እኒኦ ኢኻ ትልከው። እስኪ ሓሪፍ ብቻ። ኣብዚ ለለ ኣታ ሕደጉ እንዶ ሕደጉ ይዛኹም። ከብዲ እንኳዕ ብድሕሪት ዘይኾንኪ። ሲንግል ምዃን ሕማቕ እዩ። እንዴት ግዜ ኢና ተናጊርና ሲንግል ምዃን? ዋ። ምኽፋው ዶ? በቃ ብጣዕሚ ዝኸፍእ እዩ። ብከምዚ ባዕልኻ ትስንክት፣ ባዕልኻ ፀብሒ ትሰርሕ ምናምን። ግን ባይዞይ ደስ ዝለካ ነገር ባዕልኻ ዝሰራሕካዮ ምግቢ ይጥዕመካ እዩ። እዚ ኣነ ባዕለይ ዝሰራሕክዎ ምግቢ ይጥዕመኒ እዩ። ሲንግል ምዃን እዚኣ ጥቕሚ እኒኣታ። እሺ ሮቢ፣ ሰላም ዶ? እሞ ኸ ሰላም ድዩ? ሰላም እዩ። እና ብዝሓለፈ ቪድዮኻ ብጣዕሚ ብዙሕ ሰብ ፈትይዎ። ሕዚ ድማ ካልኣይ ጥያቄ ክጥይቐካ እየ። እሺ። እሺ፣ ብሕልምኻ ክትኮኖ ዝደሊ ነገር ዝሓለምካዮስ እንታይ እኒኦ? ክኾኖ ዝደሊ ብጣዕሚ ቢልዮነር ክኾን ብጣዕሚ እዩ ድሌት ዘለኒ። ናይ ባዕለይ ጀት ሒዘ፣ ናይ ባዕለይ ገዛ፣ መኪና። በቃ፣ በቃ፣ ተላዓል፣ ተላዓል ካብ ሕልምኻ። እዋ። ክህልወኒ ማለት እዩ። ንሱ ሓሊምካ ማለት እዩ። እና ሕልሚ ኮይኑ ምትራፍ ብጣዕሚ እዩ ዘሕዝን። ምስኪና እያ፣ ምስኪና እያ። እንታይ ዓይነት ሕልሚ ትሓልም ይብልካ? መጨነቂ ኢኻ። እዋ። እንታይ እዩ እዚ ወደይ? ሎማዓንቲ ብደወ ኢኹም ቀቲልኩምኒ። እዚኣ ባይዘወይ እዛ ናይ ትማል ኩዕሾ ነበረትና ሲሲና ቀቲሎም እዮም ብሚም። ኣነ ከምቲ ሓደ መላጥ ስቕ ኢለ ዝወፅእ ከይመስለኩም፣ ገና ዋጣ ክንማሰል ኢና። ኣብ ዘይንፈልጦ ገዛውቲ መፂና እንዳ ዲሺ ክኣትወና በዳብድ ደቂስኩም ከይትሓድሩ ሎሚ። ቀቲልዎም እዩ ብቻ እስኪ። ቤላ ቤላ፣ እንታይ ደኣ ሓቢርካ ዴቭ ዓርከይ? ቤላ ኣለኹ ሳሚ ዓርከይ፣ ካብ ንላዕሊ ተኾንካ ተሳሚ። ቤላ ኣለኹ። ሓቢርካ ሓቢርካ ናይ ብሓቂ። ከላሶ ንሕቴት፣ ንስኻስ እንታይ ሓቢርካ ትብል ኢኻ? ሬሳ ትመስል ንባዕልኻስ። ባይዘወይ ሰብ ሓቢርካ ከም ጸጊምካ ምናምን ክለካ የብሉ ማለተይ። ሕዚ በቃ ሞራልካ ስብር ኢኻ ዘለዋ። ንስኻ ካብ ጽቡቕ እየ እኒኹ፣ በቃ ሓሪፍ እየ እኒኹ፣ ነብሰይ ምናምን ተመችዩኒ እኒኦ ምናምን እናበልካስ ሓቢርካ ዋይ ጸጊምካ፣ እንታይ ደኣ ጉድ፣ እንታይ ረኺብካ ምናምን ክብለካ ተሎ እና ከይትብሉ ድማ ሰብ ዋ። እዚኣ መፂአ ክዕልል ክፃወት እዩ ደስ ዝብለኒ፣ ተረዲእካኒ? ኩላ ኣብዚኣ እፈልጥ እየ። እዚኦም 7000 ኩሎም ኤርትራውያን ከም ዘይኮኑ እፈልጥ እየ፣ ተረዲእካኒ? ፍርቆም ተጋሩ እዮም፣ እዛ ሓቂ ማለት እዩ። ሕጅስ ከምታ ዝበልክያ ንፍቕሪ እየ ዝሰብኽ ኢልክሞ፣ ፖለቲካ መሰል ኣለኪ ከም ሓንቲ ኤርትራዊት መጠን። ኤርትራዊት ኮይንኪ ምፅኢ፣ ኣነ ትግራዋይ ኮይነ ክንካታዕ ንኽእል ኢና፣ ተረዲእክኒ? ግን ከም ህዝቢ መጠን ከዓ ሓደ ሓደ ግዜ ብዛዕባ ፍቕሪ ነንሕድሕድካ ዘቀራርብ ነገራት ምዝርራብ ገለ ኣገዳሲ ኮይኑ ይስምዓኒ። ኣነ ግን ከም ሓደ ትግራዋይ እንቋዕ ማሲ ብህይወት ከምዚ ስለ ዝረኣናኪ፣ ናይ ኣዴኺ ከዓ ጽንዓት ይሃብኪ። እዚኣ ጥራይ ክብለኪ ዝደሊ። ሙሉ ሽኮር፣ we love you so much። ብጣዕሚ ኢና ንፈትወኪ። So ብሩኽ መዓልቲ፣ enjoy። Okay, thank you። እስኪ ኣብዚ ለሎ ኣሕዋት ናብ መጨረሻ ቪድዮና ክኾኑ ዝተወሰኑ ቪድዮታት እኒአው። ኣብዚ እኒኦ ብጣዕሚ ልሕዝን ብጣዕሚ ልብኻ ዝሰብር ፎቶ እዩ። ኣብዚ ከም ትሪእዎ በእሳት ኣደጋ የሞቱት ኤርትራውያን ቤተሰቦች በኣሜሪካ እዩ ኣሎ። እዚ ቪድዮ ተለይ ተሳሒተ ኣብዚ ቀረባ ሰዓት እንትን ዝተገበረ ዝተፈፀመ እዩ። በእሳት ኣደጋ የሞቱ ኤርትራውያን ቤተሰቦች እዩ ኣሎ። በእሳት ኣደጋ ማለት እንትን ብሓዊ ዝሞቱ ማለት ብሓዊ ተቓፂሎም ምናምን ዝሞቱ እዮም። ካብዚኦም ሰለስተ እዮም መስለኒ ተለይ ተሳሒተ፣ ርእየ ነይረ ኣብ ዝኾነ ዜና ኣብ ኮሜንት ምናምን መንብየ ነይረ። ናብ ብጣዕሚ ኣሕዋት ናብ መጨረሻ ቪድዮና ክኾን ድማ ኣብዚ እኒኣ ሓፍትና ብጣዕሚ ልሕዝን ትማሊ ከም ሪኢኹሞ ዓርሳ ኣጥፊኣ እናተባሃለ እዩ ነይሩ ኣብ ቲክቶክ። እስኪ ርኢና ንመለስ። እዚ ቪድዮታት ኣብዚ ናታ ቲክቶክ ፔጅ ኣትየ ስክሪን ሪኮርድ ገርክዎ እኒኦ፣ እስኪ ንሪኦ። ብጣዕሚ ልሕዝን፣ ብጣዕሚ ብጣዕሚ ማለት እዩ። ማርያም በቃ ኣብዚ ሕዚ ግዜ ምንም በቃ ዜና ኩሉ ከምዚ ገይራ ሞይታ፣ ከምዚ ገይሩ ቀቲልዋ ሰብኣያ፣ ከምዚ ኮይና ተሓኒቓ ሞይታ ምናምን እዩ። ምንም በቃ እዚ ለፍርሕ ነገር ኣይኮነ እኒኦ። እና እዛ ሓፍትና እዚኣ ከም ትሪእዋ ኣብ ቲክቶክ ፔጃ ትስዕስዕ ትጭፍር እና ሓደ ሓደ ነገራት ፖስት ትገብር ነይራ። ፋኒ ፋኒ ዝኾነ ምናምን ቪዲዮታት ፖስት ትገብር ነይራ። እና እዛ ሓፍትና እዚኣ ለላ ዓርሳ ኣጥፊኣ ሞይታ ኢሎም ኣብ ቲክቶክ ፖስት ገይሮሞ እኒኡ። እና መጀመርያ ማለት ንቤተሰባ እና ንፈተውታ ዝኾንኩም ነድነቕታ ዝኾንኩም ፅንዓት ይሃብኩም ክብል ይደሊ። እስኪ ዝለለ ሓንቲ ሓፍትና እዚ ናታ እስኪ ብምንታይ ምኽንያት ሞተት ፖስት ዝገበረቶ ቪድዮ እኒኦ እስኪ ንረኣዮ። ነቶም ዘይፈለጥኩም ኢና ካልድ ዓብዲ ዝበሃል ዓርኪ ነይርዋ። ቪድዮ ናይ ፅዩፍ ሒዙላ ከሳቕያ ድሕሪ ምፅናሕ ባዕላ ህይወታ የሕሊፋ ኣላ። ባና ሓፍተይ መንግስተ ሰማያት የዋርስኺ፣ ንመላእ ስድራ ፅንዓት ይሃብ ይብሎ ኣብዚ እኒኦ። ባይዘወይ ንመላእ ስድራ ፅንዓት ይሃብኩም እንዳበልና ኢና። እስኪ ኣብዚ ቪድዮ ንረኣዮ። ክመርር መዓት ይቃልኩም፣ ኣዝዩ መሪር ይቃልኩም። ኣዝዩኹም ሕማቕ ነገር ክትብሉ ኢኹም። ብዙሕ ሕማቕ ከምዚ ምሽ ንኽትሰምዖ ከማ ዘጽልእ፣ ንኽትሰምዖ ማለት ንኽትሰምዖ ከማ ዘጽልእ። ግን ድሕሪ ወርሒ ወላዲተይ ኣይዝክሩን ኢኹም፣ ከነ መፈጠሪ ኣይዝክሩን ኢኹም። ምክንያቱ ናብ ካልእ ዳውን ዝግበር ሰብ ክትከዱ ኢኹም፣ ናብ ካልእ ዝፅረፍ ሰብ ክትከዱ ኢኹም፣ ንካልእ ዝጥፋእ ሰብ ክተጥፍኡ ኢኹም፣ ናይ ካልእ ዝጠፍእ ህይወት ክተጥፍኡ ኢኹም። ንሱ በዲልዋ ነብሰ፣ ንምንታይ ንስኹም ትብድልዋ? ኣሚናቶ ጠሊምዋ። ንስኹም ከዓ ንምንታይ ከይቀደምኩም ዘይትቅድምዋ? ንምንታይ ፖሊስ ዘይተትሕዛ? ቀዳማይ ነገር ጭብጢ ሒዛ በልሕ ትኹና፣ ዘለኣለም ካብ ትሳቐያ ብሓንቲ ግዜ በላሕ ኩና። እዛ ሓፍትና እዚኣ ከም ዝገለፀቶ እዩ ኣሕዋት። እስኪ ኣነ ክመኽረክን ደሊ ደቂ ኣንስትዮ ኣሕዋተይ፣ ማለተይ ሕዚ ኣብዛኛው ግዜ፣ ኣብ መብዛሕትኡ ግዜ በቃ ንወዲ እንትን ኣይትለኣኻ፣ ቪድዮታት ኣይትለኣኻ፣ ከምዚ ዕርቃኑ ክንወፅእ ይኽእል ምናምን ዝተሰኣልኩኖ ቪድዮ ወይ ፎቶ ኣይትለኣኻ። ማለተይ ደባሪ ዋላ 10 ይፍቶ ይኽእል፣ 10 ብዙሕ ጽንሑ ምናምን ኣብ ዝኾነ ሰዓት ብሬክ ኣፕ ተገይርኩም ማለተይ ዝኾነ ክፍጠር ይኽእል እዩ። ወይ ኣነ ፖስት ገብሮ እየ ከምዚ ገበሪ ምናምን ላለ ከስካሕክሐኪ ክኽእል እዩ። እና ሎሚ በቃ ቀሊል ነገር እዩ ኮይኑ፣ ቪድዮ ለኣኽለይ ምናምን ኢልዋ ሓደ ወዲ ወዲያው ትለኸሉ። እና እዚ ነገር እዚ ላተማሃርኩም በይዛኽን በይዛኽን ማርያም በቃ ብዙሕ ብዙሕ እዩ እኒኦ። እዚ በቃ ህንደይ ኣብ ኢንስታግራም ፔጅ ፖስት ይገብሮ፣ ኢንስታግራም ኣብ ግሩፕ ፖስት ይገብሮ፣ ምስ ዓርኩም ተዋይሶም ምናምን ህንደይ ደደብ ወዲ እኒኦ። ብጣዕሚ ብዙሕ ደደባት ወዳት እዮም እኒኦና። እና እስኽን ኢኽን እንትን ትገብሮ ትኽእላ። ማንም ወዲ ፎቶ ቪድዮ ኣይትለኣኻ። በተለይ ዕርቃንክን ቪድዮ ምናምን እንተኮይኑ ኣይትለኣኻ። እና እዚ ክብለክን ደሊ እስከ ኣሕዋትና ልማዓት ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።